for you. Please begin to unload your shopping. ኦኬ፣ ናይ ራያ ቤተሰብ። ሶ፣ ገለ ገለ ሰባት ትሓቱ ንቐኒኹም ብዛዕባ ቁርስን ሲሪያልን። እቲ ንውሕ ዝበለ ግዜ ወሲዱሉ ሕጂ ክንገብሮ ካብ ንሓስብ፣ ግን ክርእየኩም እየ እቲ ኣነ ድፈልጦ ንዓይ ድርድኣኒ፣ ስለምንታይ እዚ ንዓና ድኸውን መግቢ ከም ደይኮነ፣ ከመይ ጌርና ክንጥንቀቐሉ ኣለና። ኣይ ቲንክ ድበዝሕ ሰብ ኣብዚ ኣምፅኤን ኣለኹ፣ እተን ድበዝሓ ሰብ ድሓተን እንታይ ምዃነን። እዚኣ ሃኒ ናትስ ወይ ሃኒ እቲ ኮርን ክራንች ገለ ድብላ እየን እተን ሲሪያልስ ብዙሕ ግዜ ሰብ ድጥቀመለን። ንዐአን ከዓ ኩለን ኣብዚኣ ከምፀአን እየ፣ በብሓደ ክንሪአን ኢና። So let's have a look. እታ ቀዳመይቲ ነገር ክንሪኣ ዘለና፣ እዚ ከም ጥዑይ ቁርሲ ኢሉ ዝቕረበልና ዘሎ እንታይ ምዃኑ ረእይዎ። ብርግፅ ንዓና ብዓቢ ዝረኣየና እቲ ስእሊ እንታይ እዩ? ቫይታሚን ቢ ምህላው፣ ናይ ኣይሮን ሶርስ ምዃኑ ገለ ደኣ መሰለ። ግን ክትፈትዉ ክትጸልኡ እዚ ፎርቲፋይድ ዝኾነ ደኣ እምበር ኢምፕቲ ካሎሪ፣ ካልእ ዋላ ሓደ ነገር የብሉን። ካብ ኩሉ ዝኸፍአ ነገር ናብ ከስዐና ደኣቱ ሽኮር እንተ ደኣ ኮይኑ ክንጥንቀቕ ይግብኣና። So look at this. ረእይዎ፣ እዚ ካርቦሃይድሬት ይብለና ኣሎ። ኣብ 100 ግራም ናይዚ እንተ ደኣ ወሲድና ክንደይ ድኸውን ኣለዎ? ኣብ 100 ግራም 80 ግራም ድኸውን ኣለዎ። 10 ዕጽፊ ሓደ ሰብ ክወስዶ ድግብኦ። ኦኬ፣ ካብኡ 28 ከኣኒ እቲ ሹገር ድበሃል ዘሎ ናይ ካርቦሃይድሬት ኔቸር ማለት እዩ። ፋይበር እቲ ክህልዎ ድግብኦ ብኣንጻሩ ክንደይ? 1.9 ግራም። ስለዚ እዚኦም ተጋላቢጦም እዮም ዘለዉ። እቲ ክኾኖ ድግብኦ ጌጋ፣ እቲ ክህልዎ ድግብኦ ኸዓ ታሕቲ። ስለዚ ሲሪያልስ ኣብ ገዛኹም ቁርሲ እንተ ደኣ ኣሎ ኮይኑ፣ ቀዳመይቲ ክተጥፍእዋ ድግብኣ ነገር እንድሕር ኣላ፣ እዛ መግቢ እዚኣ እያ። ካልእ ብዛዕባ ኮካ ተዛሪብና ነርና። ኦኬ፣ ጉግል ግበርዎ። ሓደ ሰብ ክንደይ ሽኮር ኣብ መዓልቲ ክወስድ ኣለዎ ጥዑይ ክኸውን እንተ ደኣ ኮይኑ ብድብል ኣምር። ኣብዚ እንተ ደኣ ርኢና ናይ ሽኮር ትሕዝቶ፣ ካርቦሃይድሬት ይብለና ኣሎ። This is here። እዚኣ ኣብ 100 ሚል 10.6 ግራም ኣሎ። ኣብዛ እዚኣ ድማ ካብቲ ሓደ ሰብ ኣብ መዓልቲ ሓንቲ ኮካ ናይ 100 ሚል እንተ ደኣ ሰቲኻ፣ እስኻ ኣብ መዓልቲ ክትወስዶ ዝግብኣካ ነገር ኮንሱም ጌርካ ኣለኻ። መግቢ እውን ካልእ ክትበልዕ ኣይግብኣካን እዩ ማለት እዩ። So፣ ከምዚ ንሪኦ ዘለና እንተ ደኣ ነዚኣ ብምልእታ ወዲእኻያ ከኣኒ 27 ግራም ድኸውን ወሲድካ ኣለኻ ማለት እዩ። ደቅና ኮካ ዝሰትዩ እንድሕር ሃልዮም ናይ ሽኮር መርዚ እንታይ ምዃኑ ኣረዲእኩም ነይረ። እዚ ኸዓ ብዙሕ ግዜ ካብ ዝሪኦ ጀሊ ዝኾነ ነገር ወይ ናይ ስዊትስ እዩ። And surprise, surprise፣ ኣብዚ ትሕዝቶ መፂና እቲ ፋይን ዝኾነ ፅሑፍ ገይሮም ኣንቢሮም ኣለዎ እንተ ደኣ ርኢና ክንደይ ዝኣክል ሽኮር እዩ ዘለዎ። Have you looked at this? 100 ግራም። ኦኬ፣ 79 ግራም ዝኸውን ሽኮር ኣለዋ። ሓንቲ እዚኣ ናይ 100 ግራም እንተ ደኣ ወሲድና 79 ግራም ሽኮር ኣለዋ። 46 ካብኡ ከዓኒ እቲ ሽኮር ንብሎ ዘለና ብርግጽ ናይ ሽኮር ናይ ፍራክቶስ ዝኾነ ባህሪ ዘለዎ ማለት እዩ። ኣምፂና እንድሕር ኣብዚ ርኢናዮ፣ እዚ ከምዚ ንሪኦ ዘለና ብዙሕ ግዜ ናይ ፍሩት እዩ ናይ ገለ እንዳተባሃለ እዩ ንቆልዑ ድወሃብ። ግን ናይ ብሓቂ ድዩ ፍሩት? እስኪ ትሕዝቶ ንረኣዮ ንበል። ንሓደ ቆልዓ ኣርባዕተ እንተ ደኣ ሂብናዮ፣ እቲ ቆልዓ ኦረዲ 8 ግራም ዝኸውን ሽኮር ኮንሱም ገይሩ ኣሎ። ኦኬ፣ ቆልዓ ብጠባዩ ምስማዕ ኣቢና፣ ምምእዛዝ ኣብዩ፣ ኮንሰንትሬት ምግባር ኣብዩ፣ ፎካስ ኣይገብርን እዩ ትብሉ ኣለኹም። ወላ ኣብ ገዛኹም እዚ ነገር እዚ እንድሕር ሃልዩ ክጠፍእ ኣለዎ። ከም ትሪእዎ ዘለኹም ኣብዛ ፓክ እዚኣ ናይ 100 ግራም 78 ግራም ናይ ካርቦሃይድሬት፣ ካብኡ 58 ከዓ እቲ ሽኮር ንብሎ ኣለና ብጥሪኡ ማለት እዩ። So ንዓና ብሽኮር ጥራይ ከም ዘለዎ ጠቕሊሎም እንድሕር ደሂቦምና ኣይፈለጠናን እዩ። ብዛዕባ ክሪስፕ ተዛሪብና ነርና። ኦኬ፣ ህፃን ኮንሱም ክገብሮ ዝግብኦ ዓቐን ጨውን ኣብዚ ዘሎ ዓቐን ጨውን ረእይዎ። ኣብዚኣ ናይ 100 ግራም ንብላ ዘለና ሳልት ጥራሕሲ 3.1 ግራም፣ ማዕረ እቲ ዳርጋ እቲ ፕሮቲን ክህልዎ ዝግብኦ ዓቐን ጨው ኣለዎ። Can you imagine? እዚ እቲ ክሪስፕ ኖርማል ንደቅና ንህቦ መዘናግዒ ወይ ኣብ ላንች ቦክስ ኣብ ገለ እናገበርና ንገብሮ እዩ። So I think this is extremely, extremely important. ኩላህና ንዓኹም ከርእየኩም ኢለ ኣምፅኤዮ፣ ኣብዚ ኣነ ይገዝኦ ኣለኹን። ካልእ ከምዚ ጀሊ እውን ኣሎ። ኩሉ እንታይ እዮም ዝገብርዎ? ናቱ መሸፈኒ እንታይ እዩ? Fruit chews, perfect for sharing። ከምኡ ድመሰለ ናስማት እንዳሃቡ ይገብሩልካ። ኣብቲ ፋይን ፕሪንት ግን እንታይ ከም ዝመስል ረእይዎ። ኦኬ፣ እቲ ፋይን ፕሪንት እንታይ ከም ዝመስል ረእይዎ። So ኣብ ምንታይ ኢና ንርኢ ዘለና? ሹከር። Look at this. Look at this. እዚ 58 ግራም እዩ ዘለዎ። ኦኬ፣ 58 ካብኡ ካርቦሃይድሬትስ፣ 57 ካብኡ ከዓ ሽኮር እዩ ማለት እዩ፣ ብጥሪኡ ሽኮር። ስለዚ 24 ግራም ፐር ሰርቪንግ። ሓደ ሰብ እንተ ደኣ ስዊት፣ ኣርባዕተ ስዊት ገለ ወሲዱ ኦረዲ 14 ግራም ዝኸውን ሽኮር ኮንሱም ገይሩ ኣሎ ማለት እዩ። Can you believe it? ኣብዚ ክትሪኦ ከለኻ ቲ ታይም፣ ፌሪ ኬክስ፣ ገለመለ እንዳተባሃለ ሽም ወሃቦ። ኣብዚኣ ፋይን ፕሪንት ብንእሽተይ የርእየካ። ኩሉ ብዚ ትሪኦ ነገር ብዙሕ ደሰንብድ እውን ኣይመስልን እዩ። 13 ግራም ኣለዎ ብለካ ኣለዎ ፐር ሰርቪንግ። ኣብዚ ምስ መጻኻ ገምጢልካ ክትሪኦ ከለኻ ደሎ ዓቐን ግን ካርቦሃይድሬት እንድሕር ኢልካ ሕጂ ኣብዚ 13 ግራም ዝነበረት ኣብዚ ናብ ምንታይ መጽያ? ናብ 30። ሳበሎክ ኣይንገድፋን ኢና እዚኣ። Lisa, how did you get on with the cardi? ካርቦሃይድሬት 54 ግራም፣ ኦኬ፣ which of which is 35 ሽኮር። ፋይበር ከ ክንደይ ኣለዎ? 1.4 ግራም። Can you imagine? Believe እንታይ ኮንሱም ንገብር ኣለና፣ ደቅና እንታይ ኮንሱም ይገብሩ ኣለዉ። ብዛዕባ ኒውትሪሽን ዘለና ርድኢት እንተ ደኣ ምዕሩይ ደይኮኑ፣ ደቅና ብስነ ስርዓት ክዓብዩ ወይ ምዕሩይ ዝኾነ ገጸ ባህሪ ወይ ልምድታት ክህልዎም ማለት ከዓ ፈጺሙ ደይሳነ ነገር እዩ። ኣብ ባህልና እንታይ ድበሃል? እንታይ ዲኻ በሊዕካ ሎሚ? እንታይ ዲኻ ኾንካ? እንተ ደኣ ሓደ ሰብ ጠባዩ ክፍኡ ወይ ጸርጸር ኢሉ፣ እንታይ ዲኻ በሊዕካ ሎሚ? ዋንቲ ቆልዓ እንታይ በሊዑ ገለ ክበሃል ሰሚዕኩም ትፈልጡ ዶ? እዚ ብሂል ኣይኮነን፣ ሳይንስ እዩ። ሕጂ በጺሑ ዘሎ ሳይንስ ጋት ቱ ብሬን ኣክሲስ ድበሃል፣ ጋት ቱ ብሬን ኣክሲስ ድበሃል ጥዕና ናይ ሓደ ህፃን እንድሕር ቅድም ኣሰስ ክትገብር ኮንካ፣ ሓድሽ ፎርሙሌሽን ናህና እቲ ናይ መድሃኒት ንጥቀመሉ እንታይ እዩ? ሓደ ሰብ ቅድሚ መድሃኒት ምእዛዝካ ናይ ግድን፣ ናይ ግድን ኣብ ኣመጋግቡ ቀዳማይ ጠመተ ክትገብር ኣለካ። ዋላ እቲ ፎርሙሌሽን ንባዕሉ ማለት እዩ። ስለዚ you've been fooled ኣብዚ ነቲ ኣመጋግባ ጥዑይ መሲልኩም ደልመድኩሞም ብደይኩ ካልእ ኣይበልዑልናን እዩ ትብልዎ ነገር ኣሎ። So it's amazing። እዚአን ንሎማዓንቲ በዚኣ ክሓልፋ እታ ቪድዮ ከይትነውሕ ምእንቲ። ግን መዓት ነገር ኣሎ ብዛዕባ ባኒ፣ ባኒ ከምዚ ጻዕዳ ባኒ ክትርእይዎ ከለኹም ፎርቲፋይድ እዩ ዝበሃል። ፎርቲፋይድ ማለት እንታይ እዩ? It's called empty calorie። ካሎሪ እንድሕር ርኢናዮ እዚ ሕጂ መዓት ካሎሪ እዩ ዘለዎ። ረእይዎ። 1401 ኪሎ ጁል ወይ ከዓ 333 ኪሎ ካሎሪስ ኣለዎ። እዚ ኒውትሪሽን እንድሕር ርኢኹሞ ፋት 10 ግራም ይብለካ ኣሎ። ካርቦሃይድሬት 13 ግራም፣ ፋይበር 2 ግራም። እቲ ትሕዝቶ ክበዝሕ ዝግብኦ ፋይበር እዩ። ኣነ ንስኹምን ቅጫና እንዳበላዕና ኢና ንመጽእ ነርና። እዚ ብምሉእ ሰሓና ንደቅና ቁሩብ ኣትራክት ዝገብሮም፣ ብኣንጻር ግን ንናቶም ኩነታት ዝጎድእ ስለ ዝኾነ፣ I think ጠመተ ክንገብረሉ ይግብኣና። ብምሉኡ you can go፣ I think ብዙሕ ነገራት ካብዚ ከልዕል እኽእል እየ። ባህታ ዝፈጥር ደበለ ንበል ንኣብነት እዚ ሹገር ዋፍልስ እዩ ዝብለካ ዘሎ። በቃ ናይ ሹገር ዋፍልስ፣ that's it። ዓይንኻ እንዳረኣኻ ኢኻ ትኣትዎ። ኣብቲ ፋይን ፕሪንት ምስ መጻኻ ግን ረእይዎ። 55 ግራም ካርቦሃይድሬት፣ ካብኡ ፍርቂ 26 ግራም ከዓ ሽኮር እዩ። ፋይበር ከ 1.8 ግራም። Can you imagine? እንተ ደኣ ነዘን ደቅኹም ትህብዎም ሃሊኹም እሞ ከዓ ብኢነርጂ ቀጽርዎም ዘይትኽእሉ ኾንኩም፣ ወል መልሲ ረኺብኩምሉ ኣለኹም። እሳታ መልሲ ካልእ የብላን። እዚኣ እንድሕር ኣቋሪጽኩማ ብዙሕ ነገር ክቕየር ይኽእል እዩ። ሓጋዚ ኮይኑ ክትረኽብዎ ተስፋ ይገብር። ነዘን ነገራት እዚአን ካብ ገዛኹም እንተ ደኣ ኣሊኹመን ጥዕናኹምን ጥዕና ደቅኹምን ክትሕልዉ ትኽእሉ ኢኹም። ስጋብ ካልኣይ ግዜ ንራኸብ። ብሩኽ መዓልቲ።